Draw in Sudan, a renewed conflict in northern Ethiopia is raising fears of a wider regional war, with analysts warning it could pull in neighboring Sudan. Tensions are mounting between Ethiopian government forces, Tigray factions, and Eritrea, following the 2020 to 2022 war. Addis Ababa is reportedly considering renewed military action to consolidate control in the north, while also signaling possible moves toward Eritrea amid ambitions to regain access to Red Sea ports. Analysts warn this could escalate rapidly. We could begin to see a one-conflict ecosystem, said Michael Woldemariam. In Sudan, the Sudanese armed forces is already locked in a civil war with the Rapid Support Forces. Reports suggest Ethiopia has allowed RSF activity on its territory, while Sudan's army መንግስታቸው የኢትዮጵያን መንግስት በይፋ በመክሰስ የሱዳን ተቃዋሚ ኃይሎች በኢትዮጵያ ግዛት ውስጥ በታጠቁ ድሮኖች ታግዘው ጥቃት እንዲሰነዝሩ ፈቅዳለች ሲሉ ወንጀላቸውን አሰምተዋል። ይህ ክስ የመጣው ደግሞ ስልታዊ ጠቀሜታ ያላትን የኩርሙክ ከተማ በከፍተኛ ውጊያ እየታመሰች ባለችበት ወቅት ነው። ለኢትዮጵያ ብሔራዊ ጥቅም ሲባል ደግሞ የጉዳይ ከድንበር ግጭት በላይ ስለመሆኑ ማንሳት ግድ ይለናል። ኩርሙክ የምትገኘው በቤንሻንጉል ጉሙዝ ክልል አዋሳኝ ላይ ነው። ለአሶሳ ከተማና እንታይና ንሰምዕ ዘለና this is a very tragic situation right now እቲ ኩነታት ካበይ ናበይ ይኸይድ ከም ዘሎ ንክንገንዘብ ጥራየ ብልጽግና ነቲ ኩነታት ናብ ኤርትራ ክገብሮ የኩናት ንትግራይ ክሓርም እየ ዝብሎ ዝነበረ ምስ ፋኖ ዝኸዶ ዘሎ ኩነታት ሕጂ ድማ ናብ ሱዳን ገጹ ንከስፋሕፍሕ ዝገብሮ ዘሎ ኩነታት ንብሙሉእ እቲ ዞባ ናብ ከቢድ ሓደጋን ናብ ከቢድ ቅልውላውን ይወስዶ ከም ዘሎ እዩ ዝንገር ዘሎ ንቀርኒ ኣፍሪካ እቲ ቀንዲ ፀጋም ናይ ርግኣትን ሰላምን ፀረ ርግኣትን ሰላምን ናይ ቀርኒ ኣፍሪካ ኮይኑ ዘሎ ሓይሊ ብልጽግና እዩ ቀደም ይበሃል እንተነይሩ ሕጂ ወግዓዊ ዝኾነ ንጹር ዝኾነ ዘየከራኽር ነጥቢ ኮይኑሎ ስለምንታይ ኣብ ኩሉ ጫፋት ናይቲ ኣብቲ ዞባ ዘሎ ኩነታት ፀገም ካበይ ዝብገስ ዘሎ እንተሪልካ ብልጽግና ዘበግሶ ዘሎን ዝደፍኦ ዘሎ ኣጀንዳን እዩ ለንቀነ ነዚ ኩናት ናይ ሱዳን ኢዶም ኢትዮም ኣለዉ ጥራይ ዘይኮነ ናብ ምንታይ ገጾም ክወስድዎ ይፍትኑ ኣለዉ እቲ ጉዳይ ምስ ማእከላይ ምብራቅ ከተሓሓዝዎ ይፍትኑ ኣለዉ በተደጋጋሚ ነቲ ኩናት ቁጠባዊ ኩነታቶምን ፖለቲካዊ ኩነታቶምን ወታደራዊ ኩነታቶምን ምስ ማእከላይ ምብራቅ ከተሓሓዝዎ ይፍትኑ ኣለዉ እዚ ኸ እንታይ እዩ እቲ ኣብ ኒው ዘሎ ኩናት ናብኣታቶም እውን ይመፅእ ከም ዘሎ እቲ ኣብ ኢራን ምስ እስራኤልን ኢማራትን ትገብሮ ዘሎ ኩናት ናብ ቀርኒ ኣፍሪቃ መፅኡ ኣሎ እቲ ኩናት እቲ ድማ ኢራን ምስ ሰራዊት ሱዳን ኮይና እያ ትሰርሕ ዘላ ኤርትራ ድማ ምስ ኢራን ኮይና ኣላ ብዝብል ፕሮፓጋንዳ ገይሮም ነቲ ኩነታት ናብዚ ዞባና ከምፅዎ ኣመና እዮም ዝፅዕሩ ዘለው ስለምንታይ ከምኡ ገብሩ ኣለዉ እንተሪልካ ድማ ናይ ዓቕሊ ፅበት ፍሉይ ሓገዝ ተዘይረኺቡ ኣብይ ኣሕመድ ኣብዚ እዋን እዚ ንነዊሕ ክቕፅል ከም ዘይክእል ንጹር ኮይኑዎ ኣሎ እቲ ዘሎ ኩነታት ናይ ቅልውላው ኣብቲ ውሽጢ ዓዲ ብኖርማል ደረጃ ፀገም ክሰግሮ ዝኽእል ከም ዘይኮነ ምርዳእ ከድልየና እዩ ስለዚ ኣብይ ኣሕመድ ዝከኣሎ ገይሩ ነቲ ኩነታት ናብ ዞባና እቲ ኩናት ናይ ማእከላይ ምብራቅ ናብ ዞባና እውን ፅልዋ ከም ዘለዎን እቲ ኣብ ቀርኒ ኣፍሪካ ዝግበር ዘሎ ፀገም ምስቲ ኩናት ናይ ማእከላይ ምብራቅ ብቐጥታ ዝተሓሓዝ ምዃኑ ንግሆ ምሸትን ብካድረታቱ ንባዕሉ ድማ ኣብ ቴሌቭዥን እናወፀ ነዛ ጉዳይ እዚኣ ከተሓሓዛ ይፍትና ኣሎ ኣብዛ ሰሙን እዚኣ ጥራይ 2-3 ግዜ ተዛሪቡ ኣሎ ምክንያቱ ዝዛረቦ ምክንያት ርዱ እዩ ኩነታት ናይ ዓዱ ከቢድ ኮይኑ ስለ ዘሎ ነዚ ሸለል ኢልዎ ክሓልፈሉ ኣብ ዘይክእል ደረጃ በፂሑ ስለ ዘሎ ለከደስ እዚ ናይ ነዳዲ ሪጋ እዩ ኣሚን ብከምዚ ንክንደይ ክቕፅል ይኽእል እቲ ኩናት ናይ ምዕራይ ምልክት የብሉ ንብል ኣለና እዚ እቲ ህዝቢ ካብ ሓደ ቦታ ናብ ካልእ ቦታ ክኸይድ ተኮይኑ ክነብር ተኮይኑ ክሰርሕ እንድሕር ኮይኑ ነዚ ፀገም እዚ ኣብይ ኣሕመድ ብኸመይ ክፈትሖ እዩ ኣብ ቀዳሞት 2-3 ሰሙን ኣጋጢሙ ዘሎ ፀገም እዩ እቲ ተፈጢሩ ዘሎ ፀገም ድማ ዋላ ሕጂ ሰላም እንድሕር ገይሮም ምቁራፅ ተኩስ እንተገይሮም ክፍታሕ ኣይክእልኒ ምክንያቱ እቲ ናይ ነዳዲ መስመር ድሮ ተሃሪሙ ስለ ዘሎ ስለዚ ወይ እውን እቲ ናይ ነዳዲ ፋብሪካታት ይኹን መፃረይ ተሃሪሙ ስለ ዘሎ እዚ ኣብ ሓደ ለይቲ ክፍታሕ ዝኽእል ፀገም ከም ዘይኮነ ንርኢ ኣለና ስለዚ ኣብይ ኣሕመድ ናብቲ ኩናት ዝርብፆ ዘሎ ነቲ ዘሎ ፀገም ዝኾነ ይኹን ኩናት ከፊትካ ኣብ ኩናት ኣለኹ ብምባል ንካልእ ነገር ክትከላኸለሉ ትኽእል ፀገም መንገዲ ንምፍጣር ዳ እምበር ኣብቲ ዞባ ዘሎ ኩነታት ኣጀንዳታት ስለ ዝዓጠጦ ኣይኮነን he has a serious problem inside ኣብ ውሽጢ ዓዱ ናይቲ ፖለቲካ ይኹን ናይ ካልእ ምንቅስቃሳት ገዲፍካ እዚ ናይ ነዳዲ ፀገም ንሕርሻ ድዩ ንፋብሪካታት ድዩ ንቤት ትምህርታት ድዩ ንካልእ ድዩ ክንደይ ግዜ ክወስደሎም እዚ ፀገም እዚ ናብ ዝበኣሰ ደረጃ ንክኸይድ ስለዚ 130 ሚልዮን ኣለኒ ትብል እንተነይሩ 130 ሚልዮን ድማ ሽግር ክመፆ ምዃኑ ምግማት የድሊ ስለዚ እዚኣ ከምዚ ኢሉ መሪርዎ ዘሎ ሰብ ንእሽተይ ጥራይ ነገር እዩ ዝደሊ ዘሎ እንታይ ንክገብር ክፍንጀር
ተፈንጂሩ አንጻር አቢ ሓፍ ንኽብል ንሽተያ ተሪፋቶ ዘላ ስለዚ እዚ ጉዳይ እዚ ክትሪኦ ከለኻ ክሳዕ ክንደይ ንኣብይ ኣሕመድ ኣብ ጭንቀት ክእትዎ ከም ዝኽእል ምግንዛብ የድሊ ኣብ ሓንቲ ሰሙን ጥራይ 2 ግዜ ተዛሪብሎ ነዚ ጉዳይ እዚ እንታይ ኢሉ ተዛሪቡ ነይሩ ኣብ ዝሓለፈን ሕጂ ድማ ሓደ ኢንተርቪው ገይሩ ዝበሎ ክልቲኡ ከስማዓኩም ግጭት ምክንያት የነዳጅ ዋጋ በከፍተኛ ደረጃ እየጨመረ ነው ያለው እኛ ነዳጅ አናመርትም የነዳጅ ዋጋ ከጨመረ ዋጋ ይጨምራል ማስተካከል የምንችልበት መንገድ የለም ይሄ ዓለም ችግር ስለሆነ በዓለም ላይ ካላት ገቢ ካላት ኤክስፖርት ከፍተኛውን አማውንት ለኢነርጂ ከሚያወጡ ጥቂት ሀገራት አንዷ ኢትዮጵያ ናት አመት 2 አመት ገደማ የፊውል መኪና መገልገልን ቀንስና ቆም ስንል ኢትዮጵያ ከነገ ጀምሮ ድፍድፍ ነዳጅ የማምረት ሙከራ እንደምትጀምር ጠቅላይ ሚኒስትር ዶክተር አብይ አህመድ ገለጹ። ነዳጅ መገኘቱ ብቻ ሳይሆን ነዳጁ አጠቃላይ ልማታችንን የሚያረጋግጥ ስራ አጥነት የሚቀንስ የውጭ ምንዛሪ ችግራችን የሚቀንስ ሰላማችን የማያደፈርስ ፍቅርና ይቅርታችንን የሚያሻግር መሆን መቻል አለበት። ይህ እንዲሆን ሁላችንም በትብብር መንፈስ እንደምንሰራ ይጠበቃል። አዲስ ግኝት በመሆኑ ከምዛ ትሪዋ ዘለኹም አብይ አሕመድ ቀደም ዝዘርኦ ዝነበረ ናይ ሓሶት ዘረባ ሎሚ ተገምጢሉ ብክሳዱ ክሓንቆ ቁሩብ ተሪፍዎ ኣሎ እንታይ ዝብል ዘሎ ኣብዛ ዝሓለፈ ናይ መወዳእታ ኢንተርቪው ዝገበራ ሰብ ምርኣይ ኣብይዎ እንድዩ ወላ ሓንቲ ክረአ ይኽእለልን ካብ ምሕር ዘይምርኣዩ እንታይ ክብሉ ጌጋ ታብነይ ኢሉ እስክጥቀሙ ወይ እውን ናይ ሓሶት ታብነይ ኢሉ እስክጥቀሙ ይመርፁ ኣለዉ ስለምንታይ ምስ ኤርትራ ርክብ ከም ዘለዎ እንድሕር ጌርካ ያቲ ኩነታት ኣቴንሽን ክረክብ ይኽእል ካብ ዝብል ተበጊሶም ብተደጋጋሚ ናይ ኤርትራ ነገራት እናገበሩ ይገብርዎ ኣለዉ ፅንሕ ኢለ ከርየኩም እየ ስለዚ ኣብይ ኣሕመድ እቲ ዘለዎ ኩነታት እቲ ዘለዎ ቀውሲ እናከበደ ይኸይድ ስለ ዘሎ ከምዛ ትሪእዎ ዘለኹም ነዳዲ ከቢድ እዩ ንዓና ኣብ ኖርማል ግዜ ሰላም ከሎ መሬት ይብላ ኣሎ ካብ ቁጠባና ካብቲ ንረኽቦ ናይ ወፃኢ ሸርፊ ዓብ ክፋል ናይቲ ገንዘብ ንነዳዲ ነውፅእ ሃገር ኢና ነርና ይብላ ኣሎ ነዳዲ ሕሱር ከሎ ነዳዲ ኖርማል ከሎ ዓብ ክፋል ናይ ገንዘብና ንነዳዲ ነውፅእ ዝነበርና ሃገር ንሕና ኢና ሕጂ ሕሰብዎ ብ50% ዋጋ ናይ ነዳዲ ወሲኹ ኣሎ ዝዓበየ ድማ እቲ ንደገ ዝሰድዎ ዝነበሩ ቡን በሎ ስጋ በሎ ካልእ ኩሉ ኣብቲ ዝግበኦ ቦታ ይኸይድ የለን ይሽየጥ የለን እንተ ክትገብሮ ኮንካ ድማ መጓዓዝያ ከቢሩ ኣሎ ሎጂስቲክስ ከቢዱ ኣሎ ፀጥታዊ ኩነታት ናይቲ ሃገሩ ኤቭሪ ቫሪያብል ኣብቲ ሃገር እና ከፍ እምበር እናተዓረየ ዝኸይድ ነገር የለን ስለዚ ቱሪዝም ድማ ምንጭ ናይ እቶት እዩ ኤርላይንስ ናቱ ከም ትድለ እንተዘይሰሪሑ ቱሪዝም ድማ ሎሚ ቬኬሽን ክኸይድ ኢሉ ዝሓስብ ሰብ ሜቢ ርእሱ ትኽክል ዘይሰርሕ ሰብ ጥራይ ዝብላነ ሜቢ ዩ ሃቭ ቱ ቢ ሚሊዮነር ወይ እዚ ካብታም እንተኮይንካ ቬኬሽናት ክትሓስብ ትኽእል እንድሕሪ ሰሪሕካ ትነብር ኮንካ እቲ ነዳዲ እንታይ ክገብር ይኽእል እሞ ንቁጠባኻ ንጅባኻ ንሂወትካ ብኸመይ ክፀልወካ ይኽእል ቀሊል ክኸውን ኣይክእልኒ ሜቢ ቬኬሽን ኦልሬዲ ቡክ ገይሩ ዘሎ ሰብ እንተሎ ሜቢ ክመልሶ ስለዘይክእል ክኸይድ ይኽእል ክኸውን ግን ከምዚ ዓይነት መድረኽ ካብ ሰብዓታት ጀሚሩ ካብ 1970 ጀሚሩ ከምዚ ናይ ሕጂ ኣቲንያ ዘለና ፀገም ኣጋጢሙ ይፈልጥን እዩ ሓላፊ ናይ ፀዓት ናይ ዓለምና ሓደ ዓብይ መጠንቀቕታ ሂብሎ ብዙሓት ሰባት ድማ ብተደጋጋሚ ዛዕቡ ይዛረብ ኣሎ ኣብ 1973 ኣብ 1979 ክልተ ግዜ ናይ ኦይል ሾክ ናይ ነዳዲ ፀገም ንዓለምና ኣጋጢምዋ ዝነበረ ክልቲኡ ፀገማት ደሚርካ እንተሪእኻዮ እዚ ሕጂ ኣጋጢሙና ዘሎ ክንዱ ይከውን እዩ ስለዚ ሕጂ ኣጋጢሙና ዘሎ ፀገም ናይ ግዝያዊ ናይ ሰፕላይ ወይ ቀረብ ናይ ነዳዲ ጥራይት ኣይኮነስ ትሕቲ ቅርፂ ናይ ነዳዲ እዩ ዝቃፀል ዘሎ ካብ ብሕጂ ድማ ብዝገደደ ናብ ከምኡ ክንከይድ ንኽእል ኢና ስለዚ እንታይ ክፈጥር እዩ እዚ ከቢድ ዝኾነ ፀገም ክፈጥር ይኽእል እዩ ንሃገራት ከም በዓል ኢትዮጵያ ዝኣመሰላ ድሮ እዚ ከየጋጠመ ከሎ ዕድአን ምኽፋል ሲነን ዳርጋ ከምዚ ኣብ ሆስፒታል ናይ ምትንፋስ ፀገም ዘለዎ ባዕሎም ብሓገዝ ከም ዘተንፍስ ዝገብርዎ ብኸመይ ተተንፍስ ፀኒሓ ኢትዮጵያ ሓቂ ንምዝራብ ሕጂ ድማ ዝዓብየ ፀገም መፅዋ እቶም ከተንፍስዋ ዝሓስቡ ዝነበሩ መተንፈሲ ክብዋ ኢሎም ዝጓይብላ ዝነበሩ ድማ ንባዕሎም መተንፈሲ ናቶም ኦክሲጅን ናቶም ፈሺልዎም ኣሎ ነዚ ይመስል ኣሎ ስለዚ ናይ ብልፅግና ኩነታት ናይ ብልፅግና ሽግር መመሊሱ እናበኣሰ ክኸይድ ዝኽእል እምበር ክፍታሕ ዝኽእል ኣይኮነን ብሓሶት ንነዊሕ እዋን የታልል እንተነይሩ ናይታ ኩላ ዘታልላ ዝነበረ ተገምጢሉ መፅዎ ኣሎ ስለዚ ዳትስ ዋይ ኣብይ ኣሕመድ ንጎምሸትን ኣብ ማይክሮፎን መፅዩ ሽግር ናቱ ንህዝቢ ክእምን ክሸይጥ ክፍትን ኣለዎ ምስራቅ በተፈጠረው ችግር ሁለት አንኳር አስፈላጊ ጉዳዮች አስፈላጊ ግብአቶች አደጋ ደርሶባቸዋል አንደኛው ነዳጅ ኢነርጂ ነው ሁለተኛው ማዳበሪያ ነው ሁለቱ ቁልፍ ግብአቶች
በደረሰባቸው አደጋ የመጀመሪያው ጥቃት የሚያጋጥመው ምግብ ነው። በማዳበሪያውም በኢነርጂውም እጦት ምክንያት የሚጎዳው ከምትሪ ወዘለኹም አብይ አህመድ ኢን ዲፕ ትራብል ከም ዘሎ በዚ ኻትሪ ተደጋጋሚ ለንቀነጥራይ ወፅዩ ብዛዕባ እዚ ኣጋጢምዎ ዘሎ ፀገም ንህዝቢ ክእምን ንህዝቢ ክሸይጥ ብዙሕ ዝፅዕር ዘሎ ጉድላክ ወዳት ጥራይና ንብሎ ጉድላክ ምክንያቱ ሓደ ፀገም ፈቲሕካ ምስ ህዝብኻ ክትዕረቕ ዝግባእካ ካብ መዓልቲ ናብ መዓልቲ ሽግር ጥራይ ተናዲ እንድሕር ኮንካ እቶም ሽግር ተናድየሎም ዘለኻ ድማ መዓልቶም ይፅበዩ እንተነይሮም ንሳቶም ድማ ኣብ ጎረሮኻ ጠጠው ዝብልሉ ግዜ ነዊሕ ክኸውን ኣይኮነን ምክንያቱ ሽግርካ ንዓታቶም መፍትሒ ስለ ዝኾነ listen to this one በአገዛዙ ጦርና በፋኖ ኃይሎች መካከል የሚደረገው የፊት ለፊትና የጨበጣ ውጊያ ዛሬም ተጠናክሮ ቀጥሏል። በጋሸና ግንባር ከጋሸና አስታይሽ መስመር በእንቅስቃሴ ላይ በነበረ የአገዛዙ ጦር ላይ በተፈጸመ የቆረጣ ማጥቃት 29 ወታደሮች ሲገደሉ 31 ወታደሮች ደግሞ መቁሰላቸው ታውቋል። ከተገደሉ ወታደሮች መካከል አንድ ማዕረጉ በውል ያልተለየ በዲሽቃና ኮማንዶዎች ታጅቦ ሲንቀሳቀስ የነበረ ከፍተኛ ወታደራዊ አዛዥና አገዛዙ የሚተማመንባቸው መስመራዊ አዋጊዎች እንደሚገኙበት ተነግሯል። የፋኖ ጥንካሬና ይበገሬነት እንታይ ዘሬና ዘሎ ኣብዚውን ተመሳሳሊ ኩነታት ኢና ንርኢ ዘለና እንታይ ዝኻ በተደጋጋሚ ፋኖ ነቲ ሓጓፍ ናይ ብልጽግና እናንበበ ካብ መዓልቲ ናብ መዓልቲ ድቦላይ ዝወጥቆ ዘሎ ንብልጽግና and this is very interesting ምክንያቱ ብልጽግና ነዛ ሕጂ ዘለዋ ሞመንት ናሱ ናይ ቁጠባዊ ምንቅልቋልን ናይ ካልእ ክራይሲሳትን ኣብ ዘለዎ እቶም አንጻሩ ዘለዎ ትዝበለጽ ሞመንት ናቶም ሕጂ ክኸውን ዝኽእል ነዚ ዕድል እዚ ነዚ መድረኽ እዚ ክጥቀም ዘይከኣለ ድማ ካልኣይ ከምዚ ዓይነት ወርቃዊ ዕድል ከጋጥመካ ይክእልኒ እዩ ስለዚ ኣብዚ ገሸና ዝበሃል ቅድሚ ሕጂ እውን ከቢድ ዝኾነ ፅፍኢት ኣጋጢሞ ዝነበረ ብልጽግና ኣብኡ እውን ሕጂ ከቢድ ዝኾነ መጥቃዕቲ ብምግባር ፋኖ ማለት እዩ 29 ወታደራት ናይ ብልጽግና ከም ዝቆተሉን ከም 31 ከም ዘቁሰሉን ከምኡ ድማ በዓል ዓቢ ስልጣን ኮማንደር ማለት እዩ ከምኡውን ቴክኒካዊ መራሕቲ ኣብቲ ቦታቲ ከም ዝቆሰሉ እዩ ዝንገር ዘሎ ከምኡውን ኣገዳሲ ዝኾነ ተወሳኺ ወታደራዊ ኣፅዋር ክሕዙ ከም ዝኽኣሉን እዩ ዝንገር ዘሎ ካብዚ ብምቕፃል ሓደ ነገር ድማ ፋኖ forces claim to have defeated the 33rd ኣባይ በተሎን capturing 21 soldiers እዚ ነቲ እዚ እውን ከም ዝፀፍዕዎ ነቲ መርሕነታዊ ዝነበረ ይብሉ ኣለዉ ቀፂሎም እውን ናይቲ ብልጽግና ሰራዊት ድማ ካብቲ ቦታት ንክሃድሙ ወይ ንከዝልቑ ከም ዝተገደዱ እዩ ዝንገር ዘሎ ከምኡውን ተመሳሳሊ ኣብ ብርቱዕ ኩናት ኣብ ጎንደር ይካየድ ከም ዘሎን the government militia and riot police have retreated to ባህረ ዳር ስለዚ ካብቲ ፋኖ ናይ ጎንደር ዘጋጥም ዘሎ ብርቱዕ መጥቃዕትታት ናይ ብልጽግና ሚሊሻን ቶም ኣድማ ብተና ዝበሃሉ ሰራዊት ናይ ብልጽግና ናብ ባህረ ዳር ገጾም ከዝልቑ ወይ እውን ክሃድሙ ከም ዝተገደዱ እዩ ዝነግር ዘሎ There is a growing local discussions regarding the government's decision to set up camps and provide ብሓፈሻ ህዝቢ ኣብ ከምዚ ዓይነት መዋጥር ዝነብር ዘሎ ድማ ከቢድ ዝኾነ ፈተና ይመፅእ ከም ዘሎን ኣብ ዝተፈላለየ ማዓስከራት ውሪዱ ዘሎ ህዝቢ ድማ ከቢድ ዝኾነ ቁጠባዊ ቅልውላውን ሻቅሎትን ተፈጢሩሉ ከም ዘሎ እዩ ዝንገር ዘሎ ስለዚ እዚ ንሪኦ ዘለና ናይ ፋኖ ገስጋስ ድማ ሓደ ካብቲ ነቲ ብልጽግና ሕማም ርእሱ ክኾነ ዝኽእል እዩ እቲ ዝግበር ዘሎ ግን ኣብ ወታደራዊ ጥራይ ክትሪኦ ኣይትኽእልን ኢኻ ዋላ እውን ኣብ ዲፕሎማስያዊ ፖለቲካዊ ጽላት እውን እንተኾነ ብፍላይ ፋኖን ሸነን ከምኡውን ናይ ሶማል ኩላቶም ንብልጽግና ድቦላ እዮም ዝወጥቅዎ ዘሎ ከምዚ ኢሎም ኦርጋናይዝድ ኮይኖም ካርሞ ኢሉ ዝፅበ ይመስለንን ሕጂ እውን ካብ ናይ ኦላ ናይ ኦሮሞ ዝወፀ መግለፂ ልክዕ ከም ናይ ፋኖ Ethiopia election as hollow ritual. The Oromo Liberation Front, Oromo Liberation Army, has dismissed Ethiopia's upcoming national election as lacking credibility, joining similar criticism from the Amhara Fano national movement. In a statement issued March 23rd, the group said the vote has been reduced to a performance stage for foreign consumption, claiming large parts of Ethiopia remain inaccessible for meaningful participation. It alleged opposition parties are either withdrawing or participating under pressure, while accusing the government of broader political maneuvers ahead of the polls. The group also warned of potential civilian harm and called on international ኣብ ዝሓለፈ እዋን ክልተ ወይ እውን ሰለስተ ዝተፈላለዩ ክልላት ዝገበርዎ ውሳነ ክነግረኩም መጀመርያ እቲ ምርጫ ናይ ብልጽግና ዝግበር ዘሎ ንህወሓት ካብ ፖለቲካ ናይ ትግራይ ኣገሊሉ ንትግራይ ድማ ኣብቲ ምርጫ ኣብ ድራማ እዩ ካብቲ ድራማ
ናይ ፖለቲካ ገይሩ ቡገይሩ ኩናት አውጁን ትግራይ ከጥፋ ብዝሓስበሉ ዝነበረ ናይ ሶማል ክልል እቶም ተቃዋምቲ ናይ ሶማል ማለት ክልል ሶማል ማለት እዩ ሓቢሮም ብሓደ ነቲ ምርጫ ከም ዝኾነንዎን ርትዓዊ ክኸውን ኣይክልኒ ጥራይ ምባል ዘይኮነ ኣብ ዝመፁ ዘሎ ዓመታት ብሓባር መሰረሰ ውሳነ ክቃለሱ ምዃኖም ነጊሮም ነይሮም ምርጫ ናይ ብልፅግና ድማ ቅኑዕን ፍትሓውን ከም ዘይኮነ ገሊፁ ነይሮም እሱ ጥራይ ዘይኮነ እቲ ኣመሓዳሪ ናይቲ ክልል ናይ ብልፅግና ኣባል ዝኾነ እውን እቲ ምርጫ ቅኑዕ ክኸውን ፍትሓዊ ክኸውን ከም ዘይክእልን ኣብይ ኣሕመድ ድማ ኣብዚ ጉዳይ እዚ ነቲ ሃገር ከሰጋግራ ከም ዘይክእል ዝገልጽ ኮይኑ ክልል ሶማል ንናጽነቱ ክጽዕር ከም ዘለዎ ብሕቡእ ክዛረብ ከሎ ዝተሰምዐ ድምፂ እንደገወፁ ይዝባል ሓደ ፋኖ ኣብዚ ሓለፈ ዓብ መግለፂ ገይሩ ኣብ ክልል ኣምሓራ ምርጫ ዝበሃል ክግበር ከም ዘይኮነ ስለምንታይ እቲ ምርጫ ንብልፅግና ንህዝቢ ኢትዮጵያ ዘሳቅል ዘሎ ንህዝቢ ኣምሓራ ድማ ብፍሉይ ብድሮናትን ብመዳፍዓትን ዝድብድብ ዘሎ ምርጫ ገይሩ ተቐባልነት ብደረጃ ዓለም ንክገብር ናይ ተዋስኦ ናይ ድራማ ምርጫ ንክገብር እሞ ብዓለም ተቐባልነት ንክረክብ ስለ ዘኽእሎ ኣብዚ ክልል እዚ ብፍፁም ምርጫ ክገብር ኣይኮነን ነዚ ናትና ትእዛዝ ጥሒሱ ምርጫ ክገብር ዝኸደ ድማ ኣብኣ የራኽበና ብምባል ወላ እውን ነቶም ናይ ብልፅግና ንብልፅግና ምክትል ፕራይም ሚኒስተር ዘሎ ተመስገን ጥሩነህ ዝበሃል ናቱ እቶም ንዑ ዝመርፁ ክልላት ኣብ ክልል ኣምሓራ ኮይኑ ካብ ኣዲስ ኣበባ ወፃእዮም ነይሮም ኣብኡ ክገብሩ ስለ ዘይክእሉ ኣብ ባህረ ዳር ጥራይ ክገብርዎ ይመርፁ ከም ዘለውን ሽማዊ ምርጫ ገይሮም ናብቲ ፖለቲካ ናይ ብልፅግና ንክኣቱ ዝግበሩ ዘሎ ሸበትበት ንዑ እውን ኣይነፍቅድን ኢና ብምባል ነቲ ምርጫ ብትሪ ከም ዝተቃወምዎን ኣንፃሩ ደው ከም ዝብሉን ብዙሕ ስጉምቲ ክወስዱ ከም ዝኽእሉን ገሊፆም ነይሮም ሕጂ ድማ ሸነ ወይ እውን ተኦላ ኦሮሞ ሊበሬሽን ፍሮንት ድማ ምርጫ ናይ ብልፅግና ተዋስኦ እምበር ምርጫ ስለ ዘይኮነ ኣብ ክልል ኦሮሞ ዝግበር ምርጫ ክዕንቅፉ ምዃኖም ንሳቶም ከም ዘይቅበልዎን ትክክለኛ ስለ ዘይኮነ ድማ ክፍፀም የብሎም ብምባል ነቲ መስርሕ ናይ ብልፅግና ጠጠው ንምባል ክፅዕሩ ምዃኖም እዮም ዝንገር ዘሎ ኩሉ እዚ ድማ እንታይ የርእየካ something is cooking really እቲ ነገራት ክሳዕ ክንደይ ወላ እኳ ተፃረርቲ ሓይልታት ገይሮም ንሓድሕዶም ከባእስዎም ነቲ ሸነ ነቲ ኦሮሞ ኣምሓራ መፅኡ ቀትለካ ኣሎ ፋኖ ከጥፋእካ ይብልዎ ነቲ ድማ ሸነን ኣምሓሩ ከጥፍእ ዝደሊ ዘሎ ይናበሉ ብልፅግና ብዙሕ ገይም ክፃወቱ ተፈተኑ እቶም ተቃወምቲ ቀዳማይ ፀላኢናትና ኣብቲ ድሕሪ ዓመታት ክመፅእ ዝኽእል ዘይኮነ ሕጂ ዘጥፋእና ዘሎ ንህዝብና ንዞባናን ንክልልናን ዘጥፍእ ዘሎ ብልፅግናን ኣብይ ኣሕመድን ስለ ዝኾነ ንሕና ፀላኢና ሓደን ይንሱ ድማ ኣብይ ኣሕመድን እቲ ብልፅግና ዝበሃል ናይ ውሕዳት ፓርቲ ንሱ እዩ ዝፃብኣና ዘሎ ንዑ ከነጥፍእ ድማ ኢና ክንጓየ ብምባል ሕጂ እውን እንተኾነ ከምዛ ትሪእዎ ዘለኹም ዳርጋ ካብ ፋኖን ሸነን ክልቲኦም ሓደ ዓይነት መግለፂ ብዝመስል ተዋዲዶም ዝገበርዎ ዝመስል ሓያል ዝኾነ ፅፍዒት ናብ ብልፅግና ይመፅእ ኣሎ እዚኦም ክልተ ክልላት ድማ ክልል ኣምሓራን ክልል ኦሮሞን እቲ ዝዓበየ ህዝቢ ዝቕመጠሉ እዩ ናይዘን ክልተ ክልላት ነቲ ምርጫ ክዕንቅፍዎ እንድሕሪ ክኢሎም ናይ ብልፅግና ምርጫ ብፍፁም ክቃናዕ ከም ዘይክእልን እንተተቃንዐ እውን ቁም ነገር ዘይብሉ ክኸውን ከም ዝኽእል በዚኻ ትሪዮ ስለዚ ሕጂ እውን እንተኾነ ንሪዮ ዘለና እቲ ኩነታት ካብ ሕማቕ ናብ ዝበኣሰ ዝኸይድ ዘሎ ኣብይ ኣሕመድ ድማ ብኩሉ መንገዲ he is losing ዳርጋ ብዙሓት ክኢላታት ናይ ኣብይ ኣሕመድ ዕድመ ስልጣን ካብ ግዜ ናብ ግዜ መወዳእቱ እናተረኣየ ይመፅእ ኣሎ ዝብልሉ ደረጃ ክትርኢ ከለካ ነቲ ፖለቲካዊ ምንቅስቃሳት ክትሪኦ ከለካ ብቁጠባ ክንሪኦ ፀኒሕና ብፖለቲካዊ ወታደራዊ ኩነታት ኣብቲ ውሽጢ ዓዲ ዘሎ ክትሪኦ ከለካ እዚ ጉዳይ እዚ ኣብታ ናይ መወዳእታ ሰዓት እናቀረበ ዝመፅእ ዘሎ እዩ ዝመስል ዘሎ እዚ ኩሉ እዚ ከምዚ ኢሉ እናቐፀለ ከሎ እታ ነቲ ገመልሲ ናይ መወዳእታ ቃንጫ ሕቁ ትሰብሮ ኢሎም ፅኢልካ ትፅዕኖ ኣለካ እቲ ገመል ፈረስ ትፅዕኖ ኣለካ እታ ናይ መወዳእታ ሕቁ ትሰብሮ ግን እታ ናይ መወዳእታ ሓንቲ ቃንጫ ክትከውን ትኽእል እያ እሳ ድማ ነገራት ኩሎም ይደማመሩ ኣለው ኣብ መወዳእታ ድማ ተኣኪቦም ክመፅዎ እዮም let's go to Sudan again Ethiopia evading rebel assault on Kurmuk authorities in Sudan have accused Ethiopia of facilitating a renewed rebel offensive on the strategic border town of Kurmuk in Blue Nile State as tensions escalate along the frontier. A Sudanese official alleged that fighters linked to the Rapid Support Forces and the Sudan People's Liberation Movement North operated through Ethiopian territory before launching the attack, with reports that military vehicles moved from the Asosa area toward the border. Fighting has intensified around Kurmuk, with both sides claiming gains near the town of Jarut, underscoring the area's long-standing strategic importance. The accusations follow earlier reports of alleged training camps for RS. እንታይ እዮም ዝብሉ ዘለዉ ዜና እዚ ብተደጋጋሚ ዳርጋ ዓባ ኣቴንሽን ረኪቡ ዘሎ እዩ ሰራዊት ናይ ሱዳን
ሕማቅ ስዕረት ከም ዘጋጠሞ ተስዕረት ግን መንግስቲ ሱዳን ብግልፂ ብዝነግሮ ዘሎ ብልፅግና ብዘሳሰዮ ብልፅግና ብዝሓገዞ ኣብ ገለገሊ እውን ሰራዊት ናይ ብልፅግና እውን ከም ዝተሳተፎ ዝንገር ዘሎ ካብ ኢትዮጵያ ዝተበገሰ ሰራዊት ናይ ዳዕመ ሰሪዕን ናይቲ SPLM ዝበሃልን ብሓደ ኮይኖም ንሰራዊት ናይ ሱዳን ሓደጋ ከም ዝወደቑ እውን ካብዛ ስትራቴጂካዊት ከተማ ኩምሩክ ዝበሃል ቦታ ድማ ሰራዊት ናይ ሱዳን ሃዲሙ ናብ ክሳብ ኣደማዚን ህዝቢ እውን ካብቲ ቦታ እናሃደመ ይኸይድ ከም ዘሎ እዩ ዝንገር ዘሎ ስለዚ ኣጋይን ሕጂ እውን እንተኾነ ቃንዛ ናይ ህዝቢ ሱዳን ኣብቲ ምዕራብ ናይ ሱዳን ተስፋ ዘለዎ ምንቅስቃስ ኣብ ዝገብርሉ ዘለው ተገምጢሉ መፅዩ ነቲ ቃንዛ ናይቲ ሃገር ኣብ ምንዋሕ ይሳተፍ ከም ዘሎ እዩ ዝንገር ዘሎ እዚኣ ተልእኮ እዚኣ ሙሉእ ብሙሉእ ካብ ኢማራት ዝመፀት ተልእኮያ ለንቀነ ብዙሕ ወታደራዊ ዓቕሚ ናብ ኢትዮጵያን ናብ ብልፅግናን ክእትዉ ቀኒዮም ኢማራት ማለት እዩ ድሮ ኣብዚ እንታይ ኢሎም ፅሒፎም ኣሎ መስለኩም ዘገርም እዩ ሓንቲ ስእሊ እታ ስእሊ እውን ተሪኢኹም ትሪእዎ ኣለኹም ሱዳን እቲ ኢማራት ዝበሃል ንባዕሉ ኣብ ዝቃፀለሉ ዘሎ ንባዕሉ ናይ ጥፍኣት ሕቶ ኣብ ዝመፀሉ ዘሎ ካብቲ ናቱ ፀገም ንኸፈትሕ ዝፅዕሮ ዘሎ ንላዕሊ ኣብ ጉዳይ ናይ ሱዳን ቃንዛ ናይ ሱዳን ንምግዳድ ዝፅዕሮ ዘሎ ይበዝሕ ኢሎም እዮም ፅሒፎም እቲ ካርቱም እውን ትሪእዎ ኣለኹም እንታይ ኢሉ ፅሒፍ ነይሩ መስለኩም ሓደ ጸሓፊ ብዙሓት እውን ፅሕፍዋ ዘለው እያ እዚኣ the UAE is facing an existential crisis ኢማራት ንባዕሉ ናይ ህላወ ፈተና ኣጋጢምዎ ከም ዘሎ ንርኢ ኣለና ካብ ኢራን ብዝመፁ ዘሎ ድሮናትን ከምኡ ድማ ነዳዲ ናቱ ተዓፂሉ ቁጠባ ናቱ ድማ ከቢድ መዋጥር ኣብ ዘለዎ የድስታተስ ከምኡ ድማ ናይ ቁጠባ ናይ ዓለም ለኻዊ ሃብ ናይ ንግድን ናይ ቱሪዝምን ዝነበረ ንሱ እናንቆልቆል ኣብ ዝኸደሉ ዘሎ እንተኾነ yet even at its own survival is tested the UAE's commitment to the destruction of Sudan remains unshaken while the UAE faces a domestic food crisis due to collapsing imports it continues to export weapons fueling the genocide in Sudan perpetuated by its proxy the Rapid Support Forces RSF militia ስለዚ ኢማራት ናይ ህላወ ፈተና ኣጋጢሙ ኣብ ዘሎ መግቢ ብነፈርትን ብካልእን ብዝኣትወላ ዘሎ ኩሉ ቁጠባዊ ማሕበራት ናይቲ ሃገር ጠጠው ኢሉሉ ኣብ ዘሎ በዚ ጉዳይ እዚ ከይተሰናበተት ወይ መንገዲ ክትቀይር ዘይተሓስብ እንታይ ዳ ብዝከኣለ መንገዲ መግቢ ብዝተፈላለየ መንገዲ ንክኣትዎም ኣብ ዝሽገርሉ ዘለው ንሳቶም ግን ቦምባታትን ኣፅዋራትን ብነፈርቶም ገይሮም ናብ ሱዳን ብመንገዲ ኢትዮጵያን ብመንገዲ ሰንትራል ኣፍሪካን ሪፐብሊክን ካልእ እናገበሩ ከውፁ ለይትን መዓልትን ብዛዕባኡ ይጓየ ከም ዘሎ እዩ ዝንገር ዘሎ ገዛኻ እናተቃፀሎ ከሎ ኣብ ርሑቕ ዘሎ ጎረቤትካ ንኸተቃፅል ካብ ገዛኻ እናተጓየኻ ተውፅኦ ዘለካ መዳፍዕ ናብቲ ካልእ ግንባር ክትወስዶ ክትፍትን ከለካ ኢና ንርኢ ዘለና ዝኾነ ንኣምላኽ ምሕረት ኣውርደለይ ነዛ ገዛይ ድማ ጥዕነኒ ኢልካ ክትፅሊ ዝግባኣካ ንሪኦ ዘለና ግን ናይ ብሓቂ ዘሕዝን ተግባር እናበሉ እዮም ዝገልፅዎ ዘለው ክንምንታይ ንሕማቕ ዝዓተቐ ንግስነት ከም ዘሎ ኣብ ኣቡዳቢ ካብ መዓልትና መዓልትና ዓለምና ይንፅረሉ ኣሎ as reported by Le Monde ዝበሃል ዘውፅኦ ለንቀነ ማለት እዩ the UAE is developing a new supply routes on Sudan's eastern border UAE linked cargo planes are making repeated flights to Ethiopia where according to the Reuters article and ኣብ ኢትዮጵያ እውን ናይ ምስጢራዊ መደበር ገይሮም ናይ ድሮን ቤዝ ገይሮም ይቕፅሉ ከም ዘለውን ብዙሕ ሎጂስቲክስ ናቶም ድማ ናይ ኣፅዋርን ናይ ካልእን ናብኡ ገፁ ይኣቱ ከም ዘሎ እዮም ዝነግሩ ዘለዉ ወላ እውን ገዝኡ እናተቃፀለ ከሎ ኢማራት ነቲ ሕማቅ ኣብ ሱዳን ዝገብሮ ዘሎን ጥፍኣት ኣብ ሱዳን ዝገብሮ ዘሎን ብዝኾነ ይኹን መንገዲ ክቕፅሎ ድልው እየ ብምባል ደም ናይ ሱዳናውያን ንምፍሳስ ዓጢቑ ይሰርሕ ከም ዘሎ እዩ ዝንገር ዘሎ firstly despite having no mines of its own the UAE seeks to dominate the global gold trade ስለዚ ስለምንታይ ከምኡ ይገብር ኣሎ ነዳዲ እናተወደአ ይኸይድ ስለ ዘሎ ኣብቲ ንግዲ ናይ ወርቂ ዝለዓለ ደረጃ ክህልዎ እዩ ዝደሊ ዘሎ ወርቂ ድማ ኣብ ቀርኒ ኣፍሪካ በብዝሒ እዩ ዘሎ ሱዳን ኣዝዩ ብዙሕ ናይ ወርቂ ቦታ ኣለዋ ስለዚ ንሱዳን ኮንትሮል ምግባር ንሕርሻን ወርቅን ካልእ ማዕድናትን ኮንትሮል ክትገብር ትኽእል ኢኻ ናብ ኤርትራ ዝግበር ዘሎ ኣጀንዳ እውን ስትራቴጂካዊ ኣብ ደገ ባሕሪ ጥራይ ደይኮነ ዘይተኣደነ ፀጋታት ናይ ማዕድናት ክትረኽበሉ ትኽእል ዝብል ሕልሚ ኣሎ ንኢትዮጵያ ከምኡ ማዕድናት ዝሕረስ መሬት ኣለዎ ማዕድናት ኣለዎ ነዚ እውን ኮንትሮል ክትገብሮ ትኽእል ስለዚ ኣብዚ ቀርኒ ኣፍሪካ ጥራይ ንሶማልያ እውን ከምኡ ሒዝካ መዓት ፀጋታት ወላ እውን ነዳድኻ ጠጠው እንተበለ ንዑ እናጋሓጥካ ሃብታም ሃገር ኮይንካ ክትቅፅል ስለ ዘኽእለካ እዩ ገዝኡ እናተቃፀሎ ከሎ ኣብ ሱዳን ኣብ ቀርኒ ኣፍሪካ ኣተኪሩ ንኽሰርሕ ተገዲዱ ዘሎ እዮም ዝብሉ ዘለው ስለዚ ኣብ ቀርኒ ኣፍሪካ ዘለካ ህዝቢ ብፍላይ ድማ ኤርትራዊ እቲ ኩነታት ስለምንታይ ከምዚ ይኸውን ከም ዘሎ ፅቡቅ ገይሩ ክንፅረልካ ኣለዎ
እስራኤል ይኹን ኢማራት ዝጥምትዎ ነገር እንተለዎም ኢትዮጵያ ሱዳን ካልእ ሶማልያ ከባቢ ቀርኒ ኣፍሪካ ክትሪኦ ከለካ ኩላቶም መዓት ፀጋታት እዩ ዘለዎ ኤርትራ ድማ ካብኡ ንላዕሊ ፀጋ ኣለዋ ናይ ኤርትራ ግን ፍልይ ዝበለ ኤርትራ ውሕድ ህዝቢ እዩ ዘለዎ ምስ ፀጋታታ ከተወዳድሮ ከለካ ኣብ ደገ ባሕሪ ኣበሎ ማዕድናት ኣበሎ መሬት ኣበሎ ኩሉ ነገሩ ምኻ ህዝቢ ኤርትራ ማዕረቲ መሬቱ ይኮነን ኣብ በዓል ኢትዮጵያ እቲ ህዝቢ እውን ኣዝዩ ብዙሕ እዩ መሬት ዝሕረስ ክትረክብ መዓት ህዝቢ ከተጥፍእ ክትክል ኣለካ ዳርጋ ተጨቃጭቁ ዝነብር እቲ ዝሕረስ መሬት ልዕሊ ዓቕሙ ህዝቢ ሒዙ ዘሎ ኮርስ እቲ ሰፊሕ መሬት የብሎምን ይብለኩም የለዎም ግን ህዝቢ ካብዙ እዩ ሱዳን ኣዝዩ ስቡሕ መሬት ብዙሕ ፀጋታት ዘለዎ እዩ ህዝቢ ብዙሕ እንተለዎ እውን እቲ ህዝቢ ኣዝዩ ውሕድ ብመንፅር ናይቲ ሃገር ክትሪኦ ከለካ ስለዚ ቀርኒ ኣፍሪካ ናይ ብሓቂ ኣተኩሮ ዘለዎም እዩ ናብ ኤርትራ ዝጥመ ዘሎ ድማ ካብ ዜሮ ዝተበገሰ ይኮነን ስለዚ ፅቡቅ ጌርካ ዝተውዒልካ እንተሪኢካዮ ቀርኒ ኣፍሪካ ሓደ ካብቲ ፕሬዚደንት ኢሳያስ ብዙሕ ግዜ ህዝቢ ኤርትራ ክርድኦ ዘይከኣለ ኩሉ እንተደይበልኩ ብዙሕ ዘይርድኦ እዚ ዞባ እዚ ሰላም ክረክብ ክኽእል ኣለዎ ንዞባዊ ርግኣትን ሰላምን ክንሰርሕ ኣለና ክብል ከሎ ናብ ሓደ ዝኣቱ ፀላኢ ናብ ኩልካ ክኸይድ ዝደሊ ፀላኢ ከም ምዃኑ ምግንዛብ የድሊ ብፍላይ እስራኤል ኢልካ እንግሊዝ ኢልካ ፈረንሳይ ኢልካ ሕጂ ድማ ኢማራት ዝገብርዎ ዘለዎ ሓደ ዓይነት ኣጀንዳ እዩ ብኢትዮጵያ ዝበሃል ነቲ ሰንትራል መንግስቲ ብምሓዝ ነቲ ኢትዮጵያ ክትጠቅም ከም ዘለካ ናምሰልካ ንዕኡ ነቲ ነቲ ብዙሕ ህዝቢ ናቱ ነቲ እንታሽሙን ሒዝካ ነዘን ጎረባብቲ ሃገራት ብምልስካል ብምርማስ ፀጋታትን ንክጥቀም ዝግበር ዘሎ ጉያን ፀደፍደፍን ንነዊሕ እዋን ዝሰርሕሉ ስለዝኾነ ነዚ ኣስተውዒሉ ክሪኦ እቲ ሰብ ድማ ብትክክል ክቃለሶ ዘለዎ ኮይኑ ይስማዓና ስለዚ ሕጂ ነዚ ናይ ኢራን ጉዳይ ብተደጋጋሚ ክጥቀሙላ ነታ ናይ ኢራን ትበሃል ዘረባ ብልፅግና ማራይ ፑሽ ትገብራ ዘሎ ኣስተውዒልና ድማ ክንሪያ ክንክእል ኣለና War, Iranian drones, Gulf money, and the performance of neutrality. On March 15, 2026, General Abdel Fattah al-Burhan ordered the arrest of one of his own most effective commanders, a man whose militia had been fighting alongside the Sudanese Armed Forces SAF against the Rapid Support Forces RSF for over 2 years. The charge pledging to send fighters to defend Tehran. The paradox could not be starker. The SAF depends on Iranian drones for its battlefield survival, yet its leader is now publicly purging ከም ትሪእዎ ዘለኹም ብተደጋጋሚ ነቲ ናይ ሰራዊት ሱዳን መንግስቲ ሱዳንን ሰራዊት ሱዳንን ብኣልቡርሃን ዝምራሕ ዘሎ ምስ ኢራን ይተሓሓዝ እዩ ብምባል ብተደጋጋሚ ናብ ኢራን ኣፀጋጊዖም ነቲ ናይ ኣሜሪካ እገዳ ነቲ ናይ ኢማራት ቶኪንግ ፖይንትስ ናይ ኢማራት ዘረባ ብተደጋጋሚ እናመረፁ እንታይ ገብሩ እዮም ዝፍትኑ ዘሎ ሰራዊት ናይ ሱዳን ግብረ ሽበራዊ ናይ ሞስሊም ብራደርሁድ ስለዝኾነ ናብ ግብረ ሽበራ ኣትዩ እገዳ ክወርዶ ኣለዎ ናብ ዝብል ዘረባ እዮም ክደፍኡ ዝፍትኑ ዘሎ እዚ ድማ መርኣያ ናይቲ ክፍኣቶምን ተንኮሎምን ከም ዝኾነ እዩ ዝንገር ዘሎ ህዝቢ ሱዳን ኣከመይ ዝበለ ፈተና ወዲቑላ ኣብ ዘሎ ልክዕ ማዕረ ኢማራት ናይ ኢማራት ፕሮፓጋንዳ እናገበሩ ዝገብርዎ ዘለዉ ኩነታት ንርኢ ኣለና ንሳቶም ሕጂ እንታይ በሃልቲ እዮም ግብፂ ሱዳን ኤርትራ ሰለስቲኦም ኣንፃርና ስለዝኾኑ ንሰለስቲኦም ምስ እስራኤል ኮይና ኢና ክምክቶም ንኽእል ዝብል ናራቲቭ እዮም ክጥቀሙ ዝፍትኑ ዘለዉ ብሓፈሻ እቲ ኩነታት ንሳቶም ዝመርፅዎ ዘለዉ እቲ ዝገደደ ፈተና ነቲ ሃገሮም ከምፃላ ዝኽእል እዩ ስለምንታይ ከም ንብል ኣለና ኣብ ናይ ቬትሮ ገዛ እዮም ዝቕመጡ ዘለዉ ኣብ ናይ ቬትሮ ገዛ እናተቐመጡ ከለዉ ንሕማቕ ናይ ጎረቤቶም ናይ ኩሎም ጎረባብቶም ሰላምን ርግኣትን ንኸይስኣን ይሰርሑ ኣለዉ ፅባሕ ንጎ እዚ ሕጂ ዝሰርሕዎ ዘለዉ ተገምጢሉ ክመፆም እዩ ኤግዛክት ንረእይዎ ሰራዊት ናይ ኤርትራ እውን ምስ ኢራን ርክብ ዘለዎ እዩ ብምባል ነቲ ናይ ኤርትራ ሰራዊት ንሱዳን ዘሰልጥን ዘሎን ሱዳን ዝሕግዝ ዘሎን ድሓን ንስማዕ እዮም እንታይ ይብሉ ኣለዉ እዚኣቶም ብተንኮል ዝተመሉ ጽቡቕ ዝበሃል ዘይወጾም ግብረ ከዮም 747s landing at Massawa in Asmara, delivering disassembled UAVs and munitions that are then transited to Port Sudan. Eritrea's strategic location on the Red Sea provides a critical conduit for Iranian arms, allowing Tehran to supply the SAF without direct overflight to hostile airspaces. But the calculus of this cooperation shifted fundamentally with the escalation of እንታይ እዮም ዝብሉ ዘለዉ እተን ናይ ኢራን ድሮናት ምንታ ናብ ሱዳን ክኣትዋ ከለዋ መንገደን ከይስዕታ ወይ ገለመለ ትኺለን ናብ ኤርትራ ይኣትዋ እሞ ካብ ኤርትራ ድማ ተን ድሮናት ኣብኡ ተገጣጢመን ናበይ ይኸዳ ኣለዋ እዮም ዝብሉ ናብ ሱዳን ከይደን ነቲ ሞስሊም ብራደርሁድ ኣሜሪካ ክትብለሎም ዝደልዩ ዘለዉ ሰራዊት ሱዳን ምስ ኣኽዋን ሙስሊሚን ብሓደ ስለ ዝኾነ ኣብቲ ኩናት these people are morally corrupted ዝኾኑ እዮም ግብረ ሽበራ እንተሎ ቀዳሞት ናይ ግብረ ሽበራ ስፖንሰርስን ኣብኡ ትርከቡ ንስኻትኩም ኢኹም እንትርፎ ንህዝብኹም ምቕታልን ምጭፍጫፍን ካልእ ቁም ነገር ክትገብሩ ተራኢኹም ኣይትፈልጡን ኢኹም እንተቲ ናይ ኤርትራ ጉዳይ ዘርከበ እንዲ ናብ ሕማቕ ክወዛ ዝደሊ ዘሎ this is not going to happen ስለዚ ከም ትሪእዎ ዘለኹም ናይ ኢራን ሚሳይላት
ኣብዚ ከባቢና መፅኡ ንቀርኒ ኣፍሪካ እውን ክርብሽ ዝብል ብኩሎም ሚድያታት ናቶም ተመሳሳሊ ዘረባ ኢና ንሰምዕ ዘለና እዚ ኣብዚ እውን ክሰምዕዎ ትኽእሉ ኢኹም አሁን በኢትዮጵያ ላይም ጥላው እንዲያጠላ አድርጓል። ከዚህ ቀደም እንደነ ሮይተርስና ስትራትፎር የመሳሰሉ ዓለም አቀፍ የዜና ምንጮች ኢትዮጵያ በቤንሻንጉል ጉሙዝ ክልል አሶሳ ከተማ 32 ኪሎ ሜትር ርቆ ግዙፍ የሰልጣኞች ካምፕ ተገንብቷል የሚለው ናሬቲቭ ይህ ከእውነት የራቀ ትረካ እንዲፈጠር የፈለጉበት ምክንያት ኢትዮጵያ በዚህ ጦርነት በስፋት የተሳተፈች ነው የሚለውን ናሬቲቭ ወይም ተረክ ለመገንባት ስለሚፈልጉ ነው። ይህ ግን ከእውነት የራቀ እንደሆነና የኢትዮጵያን ብሔራዊ ጥቅም አደጋ ላይ ለመጣል በማሰብ የተደረገ መሆኑ እንዳለ የሚያስረዳ ነጥብ ሆኖ እናገኘዋለን። ይህ በሱዳን ምድር የተካሄደ ያለው ጦርነት መልኩን እየቀየረ ነው ያለው። የቀድሞው የኦማር አልበሽር ስርዓት ቅሪቶችና ራሳቸውን የሀገር በምትጠርበት በዚህ ወቅት ብሓፈሻ እንታይ ኢና ንርኢ ዘለና እዞም ሰባት እዚኣቶም ዕላማ ናቶም ነቲ ጉዳይ እቲ ናብ ቀርኒ ኣፍሪካ ኣሰጋጊርካ ሽግር ንምፍጣር ነቲ ቀርኒ ኣፍሪካ ድማ ኣብ ክወፁ ዘይክል ደልሃመት ክእትዎ እዮም ዝደልዩ ዘለው እታ ጎኒ ጎኒ ናይዚ ዝገብርዋ ዘለው ድማ እንታይ ትቕፅል ኣላ እዚኣ ንሪያ ዘለና ትቕፅል ኣላ አባቴ ነው የምን ጊዜም ቁጭቱ ነው አሰብ ተመልሶ ሄጄ ቤቴን አይቸው ለኔ ሩቅ አይደለም ካርታ ምናምን አለ አባቴ ጋር ስለዚህ አሁን ህጋዊ ወራሽ ነሽ እንግዲህ ህጋዊ ወራሽ ስለኛና ስለ መካከለኛው ምስራቅ ስናስብ ስለኛና ስለ ታሪካችን ስለ ቅርሳችን ስለ ባህላችን ስናስብ በተለይ ደግሞ ከመካከለኛው ምስራቅ ለኛ መካከል እንደምታውቁት እንግዲህ ቀይ ባህር አለ ወደባችን አለና ከዛ ጋር በተገናኘ በርካታ ታሪኮች ይፈጠራሉ ከኋላ እስካሁን እስልምናና ክርስትና እንግዲህ ቀድሞ ወደኛም ሲመጡ አንድም ደግሞ አሰብን ማቀው በአባቴ ነው የምን ጊዜም ቁጭቱ ነው አሰብ ተመልሶ ሄጄ ቤቴን አይቸው ለኔ ሩቅ አይደለም ካርታ ምናምን አለ አባቴ ጋር ስለዚህ አሁን ህጋዊ ወራሽ ነሽ እንግዲህ ህጋዊ ወራሽ ስለኛና ስለ መካከለኛው ምስራቅ ትሪዎም ዘለኹም ብዛዕባ ዓሰብ ወደብና ትዛረብ ዘላ ሕጋዊት ወራሲት እያ ትብል ኣላ እዚ ብኩሉ መንገዲ ብመንገዲ ምስልምና ምስቲ ሃይማኖት የተሓሕዝዎ ብመንገዲ እቲ ኣነ እኳ እቲ ሃይማኖት ናይ ፕሮቴስታንት እዩ ክብሎ እውን ቁሩብ ዘሸግረኒ እንድዩ ምክንያቱ እዚኣቶም ነቲ ሃይማኖት ናብ ኣብ ዝስምዕዎም ድሓን በዓልኩም ስምዑ ታላፋዲያስ እጃችሁ ከፍ አድርጉት የኢትዮጵያ በሮች ይከፈታሉ ወደቡ ይከፈታል ኃያል ሆና የተፈጠረች አገር የለችም አገር ኃያል ለመሆን ትፈጠራለች ኃያል የሚባለው ትልቅ ሆና የተፈጠረች ሀገር የለችም ትልቅ ለመሆን ነው ሀገሪቷ የምትፈጠረው አሁን ትልቅ ከሚሆኑ ሀገር መካከል ኢትዮጵያ አንዱ ትሆናለች ታምናላችሁ ወይ እናንተ ነቢያቶች ናችሁ አገልጋዮች ሐዋርያቶች ናችሁ ኢትዮጵያ ትልቅ ትሆናለች ስለዚህ ኢትዮጵያ ዓባይ ድያ ክትከውን ንእሽተይ ክትከውን ንዓና ፀገም ኣይምኾነን ነይሩ ይፍጠረልኩም ክንብሎም ምኻልና ነርና ግን ኩሉ እቲ ዝዛረብዎ ዘሎ ብዋጋ ናይ ዓድና ብምዃኑ እዩ ስለዚ ባሕርናትና ብፍላይ እቲ ፕሮቴስታንት ዝበሃል ቤተክርስትያን ሓደ ካብቲ ቀንዲ መፃወቲ ኣጀንዳ ናይ ብልፅግና ኮይኑ ዘሎ እዩ ንዑ ተጠቂሙ ድማ ኣብዚ እውን ረኣይዋ ኣነስ ገሪምኒ ዘሎ እንታይ ዓይነት ሃገር እዚ እቶም ፓስተራት ኣብቲ ዓዲ ኣካል ናይቲ ፕሮፓጋንዳ ብምዃን ጥራይ ደይኮነስ እቲ ሰራዊት ናይቲ ሃገር ንዓታቶም ክዕጅብ እዩ ዝውዕል ዘሎ እዚ ድማ ኢትዮጵያ ሲ ኖርማሊ ክርስቲያናዊት ሃገር እያ ክብልዋ ከለዉ ኦርቶዶክሳዊት ሃገር እያ ነይራ እስላማዊት ሃገር እያ እንተልካያ ድማ እስላምን ኣብ ክርስትና ድማ ኦርቶዶክስን ኣብ ኢትዮጵያ ዓቢ ቦታ ክህልዎም እዩ ዝግባእ ብልፅግና ግን ነቲ ፕሮቴስታንት ፀልኤ ኮንኩን ነቶም ፓስተራት ትሪእዎ ኣለኹም እዚ እቲ ሰራዊት ናይቲ ሃገር ቀዳማይ ነገር ናይ ኣምላኽ ልኡኽሲ እንታይ ቦዲጋርድ የድልዮ ክሳዕ ክንደይ ፌክ ምዃኑን ሓሰውቲ ምዃኖም በዚኻ ትፈልጥ እዚ እጂ ኣብ ብዙሕ ቦታ ንሪኦ ዘለና ኢና ነቲ ብተደጋጋሚ ናይ ኦርቶዶክስ ቤተክርስትያናት ሓደጋ ይወርዶ ኣሎ ተኸተልቲ እምነት ኦርቶዶክስ ፀገም ይመፆም ኣሎ ክበሃል ከሎ ብግምጣሉ ነቲ ኣብ ደቡብ ናይ ኢትዮጵያ ዘሎ ነቲ ናይ ኣቢ ቤተክርስትያናት ድማ ብፍሉይ ክንክን ዝገብር ዘሎ ብልፅግና እቶም ፋኖ እቶም ናይ ኣምሓራ ህዝቢ ብተደጋጋሚ ቁጥዕናቶም ክገልፁ ኢና ንሰምዕ ዘለና እዚ ከም ዝደለየ ክኸውን ይኽእል እዩ እታ ኣጀንዳ ናይ ባሕሪ ትብል ዘላ ግን ብተደጋጋሚ እንታይ ይገብርዋ ከም ዘለዎ ክንግንዘብ ክንክል ኣለና ነዛ ናይ ባሕሪ ትብል ዘረባ ቀፃሊ እዮም ክጥቀሙላ ዝፍትኑ ዘለው ህዝቢ ኤርትራ ድማ ብዝለዓለ ንቕሓት ብምስትውዓል ክንከታተሎ ዘለና ኣጀንዳ እንተሎ ኮይኑ እዚ ኣጀንዳ እዚ እዩ ሶ it is not going to be an easy task ካብዚያ ናይ ባሕሪ ዝብሉ ክዕርፉና ከም ዘይኮኑ ፅቡቅ ጌርና ከነስተውዕል ክንክሪኢ ኣለና ንሕና ድማ ዕላምኦም ካብቲ ወሪድዎም ዘሎ ሽግር ንመውፅኢ ዝጥቀሙላ እዮም ና ካብኡ ውፅእ ኢልና ሓንቲ ብዛዕባ እዚ ናይ ባሕሪ ለንቀነ ምናልባት ካብ ቀደም ይፀልኣና እዩ ይኽእሉ ይኽእሉ እዮም ግን ቤላ ገይሩ እንድዩ ፀፊዕዎም ዘሎ ኣብዚያ እስከስምዕዎ
ድሃ አገር ራሷ በቋፍ ውስጥ ያለች ሄዳ ኤርትራያን ተቆጣጥራ እንዴት አይነት ዓለም አቀፍ እውቅና ነው ሊገኝ የሚችለው? አንደኛ አይገኝም። ከጅምሩም በኃይል በዛ ደረጃ ጥቅምን ለማስከበር ተብሎ በሚከፈት ጦርነት ተቆጣጥራ እኔ 2 ሳምንትም 3 ሳምንትም አካባቢውን በሰላም ማስተዳደርና በባህር በሩ መጠቀምም አትችልም። አሁን ያለው የኃይል ሁኔታ ያንን የሚፈቅድም ማለት ነው። እና ከብዙ አቅጣጫ ከውስጣዊ አቅማችንም አንፃር ካየኸው፣ ከቅደም ተከተልም አንፃር ካየኸው፣ ከዓለም አቀፍ ተቀባይነትም አንፃር ካየኸው በምንም መመዘኛ ይሄ የማያዋጣ ፕሮጀክት ነው። እውነቱን ልንገርህ፣ ይሄ መንግስት ከምንም ነገር በላይ ለራሱ የስልጣን የበላይነት በጣም የሚጨነቅ መንግስት ነው። እውነቱን ለመናገር አገሬ ስለሚጎዳ ነው እንጂ ይህን ጦርነት አሁን አሰብን በጉልበት ይይዛለሁ ብሎ በዛ ደረጃ ጦርነት ቢያስነሳ ከምንም ነገር በላይ የራሱን እድሜ ነው የሚያሳጥረው። እንታይ ዝብል ዘሎ ልደቱ ኣብቲ ገባሕሪ ዝብል ብልፅግና ዝኽተሎ ዘሎ ድኻ ሃገር ኣብ ቅልውላው ዘሎ ሃገር ዓሰብ ክቋፃፀር እየ ዝብል ዘሎ ቤናይ ሓይሊ ክገብሮ ዝኽእል ቤናይ ዓቕምኻ ኢኻ ክትገብሮ እንተገበርከ ኣይናይ ሕጋዊ ወይ ድጋፍ ኢኻ ክትረኽበሉ ይብል ኣሎ። ሱስ ክድግፍዎ ዝኽእሉ ከም ዘለዎ ፍሉጥ ይፈረስ ስለ ዝኾነ ብሓፈሻ ግን ብልፅግና ኩሉ ዝገብሮን ዝዛረቦን ልዕሊ ማንም ዘገድሶን ኣቢ ሓንቲ ነገር እያ ዕድመ ስልጣኑ ተገድሶ እያ። ስልጣኑ ነዊሕ ክትቅፅለሉ እታ ቤተ መንግስቲ ክነብረላን ንጉስ ክኾነላን እዩ ዝሓስብ። እዚ ዝገብሮ ዘሎ መንገዲ ግን ዕድመ ስልጣኑ ዝሕፅር እዩ። ኣይደኖ ስለምንታይ ይገብረሎ እንድሕር ኢልኩም ኣብይ ኣሕመድ ዝውስኖ ዘሎ ፀገማት ዕድመ ስልጣኑ ዝሕፅር ምዃኑ ይፈልጥ እዩ፣ ዓሻ ኣይኮነን። ስለምንታይ ይገብረሎ እንድሕር ኢልኩም ግን በፍንጫ ምክንያቱ ንዑ በፍንጫ ዘገብር ዘሎ ሓይሊ ስለ ዘሎ እዩ። ኣቢ እምቢ ክብል ኣብ ዘይክእለሉ ደረጃ በፂሑ ስለ ዘሎ እዩ። ሂ ሃዝ ኖ ኦፕሽን ኣማራፂ ዝበሃል የለን። ስለምንታይ እታ እምቢ ክብለላ ዝኽእል ዝነበረ ግዜ ሓሊፋ እያ። there's no way ሕጂ እምቢ ክብለሉ ዝኽእል ተወዲያ እያ ታገየ ነዊሕ እዋን ተፃዊትላ እዩ፣ በሊዕዩ ሰትዩ ዓንዲርዩ። ሕጂ ኢማራት ሽግር ወሪድዋ ስለ ዘሎ ኪድ እተዋ ጥራያ ክትብሎ ትኽእል፣ ካልእ ኣማራፂ የብልካን። ኪድ እተዋ ንሕና ኣብ ሽግር ወዲቕና ኣለና ናይ ዝበላዕካያን ሰተኸያን ኣለካ ኪድ ጉሰማ ወላ ክርትም የብሉኻ ኪድ ጥራዮም ክብልዎ ዝኽእሉ። ስለዚ ኤርትራ ፀላእቲ ናታ ኣብ ሕማቕ ደረጃ ከለዉ እዮም ሕማቕ ውሳነ ዝውስኑ ንኤርትራ ድማ እቲ ዝበለፀ ይከውን ዝኽእል። ናው ሓንቲ ነገር ከስማዓኩም እየ this is going to be very very interesting already ስምዕዎም እዛ ፅምዶ ትበሃል ክሳዕ ክንደይ ኣባህሪራቶም ኣላ። ህዝብ ጋራ የትግራይ ህዝብና የኤርትራ ህዝብ የጋራ የሆነ ብዙ ነገሮች አሉት። አሉት። ኤርትራ እኮ ትናንትና ኢትዮጵያ የነበረው ህዝብ እኮ ነው። ማንም ምክድ አይደለም። የትግራይ ህዝብ ጋር ብቻም አይደለም ከቀሪው ኢትዮጵያ ህዝብ ጋር የበለጠ ከትግራይ ጋራ ስለሚዋሰን አንድ ቋንቋ መናገር አለ። የጋራ ተመሳሳይ ሃይማኖቶችን ዲማፖና መልካችንም ጭምር አንድ በአብዛኛው ማለት ነው። አንድ ማስተና ማሴኑ ጋር ሕጂ እንታይ ዝብል ዘሎ ኤርትራውያን ተጋሩን ኣብ ብዙሕ ነገር ብሓደ ዘራኽቦም ነገር ኣሎ። ባህል ኣለዎም ገለ ኣለዎም ክትብል ትኽእል ኢኻ ይብል ኣሎ። እዚ ዳሞ እኮ ሓደ ሃገር እውን ነበርና ብላብላ ታፀገም ሕጂ እቲ ዘለና ሕውነት ወይ ምስ ተጋሩ ክንገብሮ ንኽእል ኣይኮነን። ኣበይ ፀገሞም ሕጂ ረይዋ ሓቆም እዮም ካክስምብዱ አሉ ማለት ነው። ይህን እኮ ታደረጉና እኛ አንድ ነን አሉ። እነሱ ግን ያሉት ከኢትዮጵያ ህዝብ ጋር አይደለም እያሉ ያሉት። እኔ ከኢትዮጵያ ህዝብ ጋር ነው የምለው። ነጥሎ ከትግራይ ህዝብ ጋር የጋራ ባህል ቋንቋ የሚያገናኘን አለን፣ ከዛም ያለፈ ዝምድና ያጣብቀናል አሉ። ስለዚህ ክሌም እያደረጉ ነው። ኢሬንቲዝም የሚባሉ ነገር እያደረጉ ነው። ክሌም እዛ ጋር አንድ ነን እኛ የሚለውን ነገር እያመጡ ነው ያሉት። ፖለቲካሊ ደግሞ ምንድነው ያመጡት? የጋራ ትዝታ ያለን ህዝቦች ነን። ትግል በአንድ ግንባር ተሰልፈን በአንድ ጉድጓድ ውስጥ ኤርትራና የትግራይ ልጆች ሞተዋል፣ ተቀብረዋል። እሱ ነው የጋራ አቺቭመንት፣ የጋራ ትውስታ አለን። ደርግ የሚባለውን ጨቋኝ ስርዓት ተጨቆነ ቤታችን ተጨቆነ ነው ያሉት። ይህን ጨቋኝ ስርዓት ከራሳችን ላይ ለመገርሰስ አብረን በጋራ አንድ ጉድጓድ ውስጥ ተቀብረናል። ሕጂ ተረዲዎም ኣሎ። the situation is very clear። ስለምንታይ ኤርትራውያን ሓደ ባህል ኤርትራን ተጋሩን ሓደ ባህል ኣለና፣ ዘቀራርብ ኣለና፣ ታሪክ ገለ ኣለና። ጥራይ ደይኮነ ኪኑ ዝሓለፈ ነዊሕ ታሪክ ከም ዘለዎም ይፈልጡ እዮም። ብሓደ ተቃሊስና ነጥበ መቐይሮ ናይ ቀርኒ ኣፍሪቃ ዝገበርና ኢና ዝብል እምነት ኣለዎም። ስለዚ እንታይ ይብሉ ኣለዉ? ሕጂ ድማ ንክልተና ሓደ ዓይነት ፈተና ገጢምና ስለ ዘሎ ሓቢርና ሓበራዊ ፀላኢና ከነወግድ ኢና ይብሉ ኣለዉ። ኦቦይ ጥቃስ ለይቲ የብሎምን እዚኦም ሻዕብያን ተጋሩን ከም እንድሕር ኢሎም ዳሞ እንታይ ኣማራፂ ኣለኩም?
ብልጽግና መሊሱ ተስፋ ንቆርጥ ዝገብሮ ዘሎ ድማ ከረየኩም ተስፋ ንቆርጥ ነቲ ዘለዎ መሊሱ ዕድመ ስልጣኑ ክሳዕ ክንደይ ሓደጋ ወሪድዎ ከም ዘሎ ንክርድኦም ዝኣክል እዚኣ ጥራይ ራእዩለይ ነዚያ እንተሪኦም ክስምብል እዩ ብር ማለት እዩ ብሰፊሑ እቲ ህዝቢ ሃምታናት ማልረና ያዳራሽ መሊና ካብቱ ናምሓራ ክልል እውን ኣምፂና ካብ ኤርትራ እውን ኣምፂና ዓብይ መድረክ ንፈጥረሉ መዓልቲ ክህሉ እዩ ማለት እዩ እዝና መጀመርያ መዓልቲ ከምዚ ኢሉ ሰብ ተሰዋሲኡ ሓሳብ ክካፍል ከሎ ግን ብጣዕሚ ደስ ዝብል እዩ እሞ ክቕፅለሉ ይግባእ ኣብቲ ምዝ መድረክ ዘለዘጋጀኹም እውን ንቕፅለሉ ኣስጢምና ንቕፅለሉ ኣብዚ መፅኦም ከተሓውሩ ዝኽእሉ በዚ ብዝዘዋዚ ደረጃ ማለት ቢያንስ ዝዘዋዚ ምስ በትግራይ ደረጃ ብዝጫፍ እዚ ምስ ዓፋር ኾነ ምስ ኣምሓራ ክልል ልጋነ ከባቢ እዩ ስለዚ ጎረባብትና ኩሎም ምሳና ፒስ ሰላም ክኾኑ ክኽእል ነዎም ኣብዚ ነገር ዝሓቢርና እንድሕር ሰሪሕና ያው ትፅምዶ ትርጉም እሱ ስለዝኾነ ማለት እዩ ስለዚ ኣብ ሓደ ነገራት እየ ከልዕል ደልየኒ እዩ ኻነ እዚ ሓደ ካብቲ ነቲ ሓራ መሬት ተባሂሉ ንብልጽግና ንተጋሩ ጻድቃንን ረዳን ንተጋሩ ፋዕፋዕ ኣቢሎም መንእሰይ ናይቲ ሓይልታት ምክልኻል ናይ ትግራይ TDF ማለት እዩ ናብ ብልጽግና ኣምፅኦም በቲ ሰራዊት እትገይሮም ነቲ ህወሓትን ህዝቢ ትግራይን ሓንሳብን ሓዋሩን ከንበርክኾ ዝሓሰቡ ኣብቲ ቅድሚት ድማ ንበዓል እዛ ሰሊፎም እዮም ነቶም ሰራዊት ፋሕ ከብሎም ፈቲኖም ንምንታይ ከም ዝወደቑ ፕሮፓጋንዳ ናይ ብልጽግናን ኣዳኸርቱ በዓል ጻድቃንን ረዳን ንምንታይ ከም ዝወደቐ ሉክ ኣት ዲስ ያንግ ማን ገንዘብ ዝያዳ ኣበይ ክኸፈል ዝኽእል እዚ ፍሉጥ እዩ ብልጽግና ይክኸፍሎ ዝኽእል ህወሓት ክኸፍሎ ይክእልኒ ቤት ትምህርትታት ክኸፍል ኣይከኣልን ኣሎ ትግራይ ሲ ችግር ብዙሕ ያጋጢሞም ዘሎ ትግራይ ቅድሚ 2 ዓመት ፅቡቕ ነይሮም ሕጂ ግን ኩሉ ነገር ይተዓፅዎም ዘሎ ቤት ትምህርታቶም ጠጠው ክብል ሕክምናታቶም ጠጠው ክብል ፈተና ይመፅዎም ዘሎ ባይ ዘ ወይ listen to this one ስለምንታይ ነግረኩም ኣለኹ ተጋሩ ሲ ክንምንታይ ፀገም ስለተረድኦም እዮም ዝእከቡ ዘለዎም በር ሽግር ናቶም ኣመና እናበኣሰ ይኸይድ ከም ዘሎ ከረየኩም ስለ ዘለኹ ሮዚስ ክልተ ሰላማዊ ሰልፊ ከረየኩም ሓደ እዚ ኣብዚ ስምዑ ላይ 1,300 IDPs reported dead in Tigray camps amid worsening crisis. More than 1,300 internally displaced people have died in camps across Tigray over the past 3 years, according to a regional official. Gebrselassie Taraga told AFP that at least 1,000 እንታይ ዝብል ዘሎ ክልተ ሰለስተ ነገራት ከረየኩም ተጋሩ ክንምንታይ ከቢድ ፈተና ገጢሞም ከም ዘሎ ንምግማት የፅበኩም ዘለኹ ከባቢ 1,300 ዝኾኑ ዲስፕሌይስድ ኮይኖም ዘለዉ ኣብ ትግራይ ኣብ ካምፕታት ዘለዉ ሰባት ከም ዝሞቱ ብምንታይ ብጥሜት ስለዚ ብጥሜት ክሳብ ዝሞቱ እዩ ፈሪድዎም ዘሎ ብልጽግና ነዚ ሸለሊልካ ክትሓልፎ ትኽእል ወይ እውን ረሲዕካዮ ክትሓልፍ ትኽእል ኣይኮነን ሓደ በሉ ካልኣይ ኣብ ቤት ትምህርትታት ባጀት ዝበሃል ጠጠው ኢሉ ከም ዘሎን ሰላማዊ ሰልፊ ካብ ቤት ትምህርትታት ዝግበር ዘሎ ረዩ ብሰንኪ ጀኖሳይዳዊ ኩናት ዝዓነወ መሰረተ ልምዓት ኣብ ክንዲ ምሕዋይ ድሕሪ ስምምዕ ፕሪቶርያ እውን እንተኾነ ተጠናኺሩ እናቐፀለ እዩ ዘሎ ህፃናት ትግራይ ካብ ማኣዲ ትምህርቲ ወፃኢ ንኸይኾኑ መምሃራን እውን ማሕበራውን ቁጠባውን ስነልቦናውን ካልኦት ማሰይቲ ንኸይቃልዑ መንግስቲ ፌደራል እቲ ከልኪልዎ ዘሎ ባጀት ብህፁፅ ክልእኽዮም ዝላበው ዘሎ ካብ ዕለት ናብ ዕለት ናብርኡ ክመርሐሎ ብዘይኽእል ደረጃ ይበፅሑ ዘሎ ብፍላይ ድማ መንግስቲ ሰራሕተኛ ታደሞስ ዋብ ካብ ኢድና ኣፍያ መምሃር ዓለም ለኸ ስምምዕነት እዩ ሓደ ህፃን ክመሃር ኣለዎ ክመሃር ተኮይንካ ያው እቲ መምህር እውን ትግቡእ ረኺቡ ህፃናት ክመሃር እንድሕር ኮይኖም ናይ ግድን ትሕዚ ይበፅሑ ዘሎ ኩነታት ኣብ ከይዲ ምምሃር ምስትምሃር ዓብዪ ዕንቅፋት ፈጢሩ እዩ ቶም ዳሕርዎ ወለዶ ነቲ ዓዲ ሕጂ እንታይ ኢና ንርኢ ዘለና ክንምንታይ ነቲ መናብሮ ናይቲ ህዝቢ ኣበላሽዎ ከም ዘሎ ኢና ንርኢ ዘለና እዚ ከዓ ኣብዪ ኣሕመድ ነተጋሩ ንምንብርካኽ ዘለኹም ትግራይ ኤርትራ ሱዳን ከምኡ ድማ ኣምሓራ እንድሕር ወሲኽካ ኣላ እዚኣቶም እዮም ቶም ንሓዋሩ ምሳና ዓፋርካ ወሲኽካ እዚኣቶም እዮም ቶም ንዓና ውሕስነት ክቡና ዝኽእሉ 4 ኪሎ ዘሎ ስርዓት ጥራይ ኣይኮነን ቶም ህዝብን ቶም ኣከባብን ምሳና ዘለዉ ቀጥታ ምሳና ዝራኸቡ ምሳቶም እንፈጥሮ ዝምድና እዩ እቲ ዝያዳ ሓጎስን ሰላምን ከምፃልና ዝኽእል እዚኣ ብምግጣማ ድማ ማንም ክሕጎስ ይግብኦ ገለ ምናልባት ኣብ ገለ ከም መስሓቂ ጌርኩም ክትወስድዎ እስከዚያ ስምዑለይ ትግራይ እምነት ናይ ትግራይ ልሂቃን በይና ይኮነት ናትፊያቶ ተሓጋገዝቲ ነይሮም ከምዚ ሕጂ እሻስ ዓዲ ከጥፍእ ኮነ ተሓጋገዝቲ ዘለዉ ኣሽማቶም ኣይገልፀልካን ምስ የወዲት ሽሞም ፈልጥዮም ባዕሎም የወዲት ጉዲት ዓዲ ከተጥፍእ ከላ ደቂ ዓዲ ምስኣ ነይሮም ግርን ክትገብር ዘለክ ዝቡ
قرم خاطر قبل زل خايس يسول لك عد خلو تراك تريم تغليها ولا تكني هذاك تريم تغليها كسمعس تقاس لا تبتا بقى شعو تقاس بحال يذكروان علامه مهاري مال شيطان يمطرنا في علامه يقولون شيطان عدنا يمقنع علامه يقولون شيطان امتوال بنفيت يامنني كجزا كاترا يزدلي عمرها قوا صوره يزدلي لبورها قوا صوره يزدلي شيطان شعبي اخا قوا صوره يزدلي وين زبال ورنا كمصن كم تري وزلهم أنا كنت خويني ولا تغلى على فيديوهات كابزير نوح عندي غيرنا إيرا نزيا دستدو لكن قريب مني زلوا انتهي زبل زلوا تقرأي تعود زبل زنبرت أبي عود عندي غير زلوا بلتقنا عود سلا زخانة أتي أب سمين زقبر زلوا هذي حزبي بسلستي وجن أب حق أني بانديرات تتمسرته سلستي حزبي ببانديرو حيزو حقراو مزمورو تقرأي ونا حزباو مزمورو زمرو زلوا مدرخ سلا تفتره بلتقنا دما أربعة سلازاخلة أو يات غيرهم الله تجارو جن سبوا غيرهم يمزر الدوام زلوا سؤالنا كنت بيا يقبل انت اسم الشعب انت اسم سال برهان انت اسم حميدتي مسخونه انت اسم إيران انت اسم سكواتر وينكا ممكات مسلك ايو قديت اخاي ونيو اب سلطان زلوا اب تግራይ حيلي قديته ونيو نسو انت زي غيرهم يا انا زقاوم نسو انت زي غيرهم بزي مغبارهم بزح خون زقبو مس ግብጽ كتحبروا نيرهم يلا غيرهم ازنام دقيفهم يسمعوا مالو تግራይ تعود زبلو زنبرو نتغارو بجا غيرهم كورشا سلطان محاس كم زنبره كم معلتنا معلت نصر كوينلو زانتهم دما قسنا بلنا حسس زخيد زلو زانتاينا نري نغلصنا بيرترا غزنا let's go نويح تبعي زخب شودن متى مزحتنا بيننا خب شودن نرويج دنمارك جيرمن كلنا نمسينا عزي تاكينا حاسالنا ندلو سبالو انا مس حمار بيت بهنا شودن جامتا الجيرا عيت عمتي صوتالو ختلا ما بقرب بغيزه تكايو ግን ከዚ ድራኔው ጽቦ ተላምና ለና ውሽታ ሀገር ማሶ ሀብዶ ወሳ ሀገር ማሶ ጽቦ ተላሚና ተሳማሚና ተላሊና ጽቦ እንጣለና على درجة ترى ما له بعد موروكو بعد السنغال ولا وانش عالم كم يكون دخلوا ولا وزع عالمون أفريقيا هيكون سعيد خمي كان نص كاتات اللي دلوا حاجة عن هنا يرثى أو مستضعفنا خاني صبوا نحقص كم زي ودل لهم حجي مجمعنا دلنا لكن كلات كم دلنا بعد كم دلنا كلاتنا نفلتنا على لسان دريسا عبد درجة دلوا حجي كلاتنا بحسن نحر تريوز لهم تسفال دتكي بحال اب سويدن اب صبغت كلب اب حيال كلب دصاوت اي بحكي تسفا زلو منسي تسفا زلو تراي كونس كوين تريف دغته وليدم زعبيو مين ان بلم زلنا كن تريوز لهم منفسو اب يرترا زلو سبيو جيوغرافي كلاب كاد بوتا قمت غديو زربو لبونو everything ناتو بيور لكابير ترا كم زمصي سلازي ብዙሓት ሰባት ነዚ ዘረባ እዚ ክሰምዑ ከለኹም ነታ ጋንታ ክሰምዑ ክትሪኡ ከለኹም ንብዙሓት ሰባት ንብዓት ክመፀና ከም ዝኽእል ይፈልጥ እየ ምክንያቱ ኩዕሶ እግሪ ክሳዕ ክንደይ ኣብ ሕብረተሰብ ናይ ኤርትራ ቦታ ከም ዘለዎ ንፈልጥ ኢና እቲ ዘለዎ ናይቲ ኩዕሶ እግሪ ዘለና ፅምዓትን ፍቕርን ኣብ ግምት እቲኻ ድማ ናይ ብሓቂ ሃገራዊት ጋንታና ብከምዚኦም ዓይነት ውልዶ መንእሰያት ማእከላይ ዕድመ ናይ እዚኣቶም ያሬድ ተስፋይ ኣብ أبيكس تمام مشيت كزارب كله كزارب النامتي انتهي النيرو أكلا عندما كاب 20 سنة أزيوم نعشتيوم تجي نزع عمت زي موهدة رايم كنت كم باي ذا واي بزحت بزعبة إيرترا تزاربوا زلوا خص معكم أبزي انتهي لهم بوستي قبل له حجرات كانت إيرترا عزيا عقدا ست كانت يا كتنا عاوز جباي كونتن دحر عصرت تشعت عمتنا ابني على مستيج مسألة رايدة كونس تاريخ كتر تدخل كانت يا يوم زبلوا زلوا نغتسل اتزان تناتهم كبافهم نسمعيه بحنسا نحر تاخينا بحنسا علامة نحر نقول أبزي أبو زمن صوت كراقب له أبزي أبو كتب زبالة بدينا نسجل مالتي أبزي كنا نسجل مالتي نقول لما أكلت ناي كوميشن بحالي سبورتن أو تنجد ورنا زيادة كل ما عملت هاجرو في ديش كوسا بيرتا بدينا نسجل مالتي وتي زنبرة مدلعات بحاتيو كاب وانش أفريقيا وينتصاري وانش أفريقيا بحثشة نويح بخيرنا تلحنا هجيكن
لك جزيلا سلنا عمل بو ملكا تساتفو كهلونا كهل ألو إلنا وسينا نفس درجة إحنا نفس من قبل سحقن بخلت نقدينا حزنيا مالتي أوش قوي نحنا أوش هاجر دعم لنا أبدأ كفر دعم لنا بزبل نوح زرب موسات كلت يعام حمد لنا علينا سلزي نخلت ينتنا وش تزول عمل لا يدق زول عمل مستوم أبدأ كفر مستحاورنا أكلات نقصنا جرنا نوح جزيد وسده مسرح كنا بلت هاجرات كانت مالت كاوش تكبدك كم تلونا جرنا أبين لوخا كوسب زلونا يا حتى نقول تقول أتكلم تقدم وإلى حديرة أبن حيا الجان تقول مخان نزح عن الترتروني بالله نايت حتى 10 تحوش شوي كا نزحت جزيء بناي سكول فوتبول في اللات نايت حتى 10 شوعات نايت حتى 10 كم جملة ناي تحتي 10 سلسلة كومو زعبة هذا رايت كانت لنا نقول عبد حتى رجناي 4 عامات مدى كنت سرحانينا مالتي بزح ده بالنجار يبنا عبد حتى وانا تحت 10 شوعات سرحنا ما محزنة قبل لا مدبنا مالتي تعب هذا رايت كانت زاجي ميراز الله أبتفل عليه مدبات كم تساعد أبتفل عليه ودرات كم تعطوك هذا برينا مالتي لذي كانت تحت 10 خمسة سجار تعب هذا رايت كانت بخليتي صوتا زيادة كلهم كنا تعاك خلا إيه مالتي بزعر كنت زحات تصوت تكمزلونا بدها فليتنا عندنا مثلا بدرجة بصحو كمزلو كل شيء زفولتي مالتي لذي نزول دار زخنا حيلون حكونا مش كل مش عرفت عبد الجزلو بدشان هجران بقولهم إمباسات ناي إرتنا بقولهم زيهم كلهم زياتهم الله هيت كحد حياة هجران جاتا كنسرح كم مثال يعمل مالتي تلو واي هجي نخلوتين وش تز brilliant just brilliant كم تري وزلهم نايلومي مستا إسواتيني تبع الحجرينا خنت عوت سلزي كم تري وزلهم تا جانتانا بخمي كترجع كم تخليهم دريز زجاجر ينازل أبزي يا على سليمان بسلاماتي له بزح انكفات قاتي مو خمسة برن هججن أبتاك لباتي لا يدنا سقيلهم بعلم زجبر وزلوا يو هجرات زيادة قدامي تجانتاني ولا تا second team I don't know I don't know the position is comes كوني لا يكون كون زري وزلوا سقيلهم بعلم زجبر وزلوا كون خلي كسب جستراي مثلا زي بلاي ستيشن قالنا إنه مقبار زجبر زلوا يتسعوتا حج زري وزلوا ساعات 10 تشعات كجبر ساعة شوعات أنا مشيت تغيروا 5 ليز نقرز له سلزي I don't know ساعة شوعات تبعتهم I really don't know exactly ساعات كنا يكون كم زغل حبريتهم بتصبغ يوت يلا من البعض تقلني حبريتهم سرحبكو أبي إكسبوست قبل لكم كفتني تدوت زول حبريتها قن تشمعي بناني زلوا كله نتا فيديو كي تودت كلا بزيها خان غسل We got a bunch of gear here. We got some sweats. We got a training. هذا كابتن نايتا قدمت من تزاري بياني ري حقراوي كانت أنا مالياتاتنا نزي مسل جن نبحكي مبزحتو حقراو مالياتاتنا يقوم بانديراتاتنا نحقرنا زقلقل كوينا يسمع عنني تاني مالتي زيقات يوم تشتوا زلو ولا ناي تشاينا كامباينتات يوم تشتوا زلو أنا فلتني بحفشا جن حقراوي فدريشن كعسقرنا إرترا بناتو ماركا أوريجينال ملكت كم زلو وغيرو أوش تعدد يكسرح أوريجينال زخونة صبوغ شرق زلوه مالياتات سريحهم كزرقو حنت زخولت مالياتات أمين أبزلنا بريمير ليج قانتاتات ويونا لا ليغا نور يزلنا كوت شياتنا مالي عبا بركتو يزلوه سلازي إتي مالياتات بصبوغ كم جاكيتات دي قال بستفل عليه ستايلس تسريحو جن بأونلاين دما بأونلاين كشيات كغل على الوصف كابزدل يبوتا كجاز على زغل كجبر انت زغل نيرو نزيعة أورجنايز كجبرو زغالو لا معلتي إيرترا فدريشن نفسه زغاله باجت كركب خلي زياده ما هذا راهم بحدا غيرنا نقبران خلينا انا بزا نفسي نتا نزي نقر زي امشات ام ماركتين ام مقبار كل جزء نت ويب سايتونا بيجي ام نفسه كفيديوز قبر كلها هنا بتاعتي كتر كم تخل بمقبار نتا كلب اتاويتات نتركب ام حجاز ناتي نيش زبله عقمي زفقدوا أنا بعلي مالي أنا ندقين تشمين تجزيناون حجاز كونسل زغلقن أوريجينال كون على ونه نتهجر كان نتكلب نتهجر عيد كان تانا كحجز زغلق محجونا من بينيام كميلان أنا بحجر درجة نتهجر نتفدريشن كحجز بزغل من قدم الزخون ربحة مع اللون تزي لجن بخال من قد زغيد حماق مالتي كونجن we just need to صبغ زخانة وتسيد كم تعال نتهجر وين كتمع بلالنا تكلب وين كتحيل الناس لندل زلنا زيا حد راهم نفس الكتب publicly إذا حتى زرلغو بpublic زقبر زرلغو دمات حلفنا تون كان خبد ليناينا نعود نخبر لنا دما تسفان نقبر أبزياون حدا يرتراوي
لبواني يروسم عوسكي يا حوات لما أنتي حدش معرف انتيو إرترا تبهال جانتا متيالا مالت إرترا مالت نحنا مالت نجيب زي ريال مدريد زبهال برشلونة زبهال أرسنال زبهال تشيلسي مانشستر قلمل زبهال نجر كلنا دقفت زين كلنا جانتا حبابرنا هجينا من كن دقفنا إرترا تبهال قرب إرترا تبهال كن دقفينا زيادة لاتا لبوان ملختن I hope دما نبزبلة تكفالنا يتاكلباتينا صبغ نجر كنري يغني اللينا إلو مارس أبز غوديا بليز لايك قبرو شير قبرو يتوغ من حسابكم انقرفو مزياق قد فكمي thank you very much زغون أبديت طلاب زغط الفيديو